سلام انقعنا ترخي بسلام تملسكم لو معنتي اتن مصبايو زچغروكم زلو سكويد جيم كاب حمشاي كساب شوعاي احد بارتي كود لكم وسينه حيزيو مصيلخو እዚ ቪድዮ ናብ ኩሉ ንኽበጽሕ ሼርና ላይክ ኢልኩም ጀምርዎ ክሳብ መወዳእታ ሰናይ ጻንሒት እዚ ክፋልና ዝጅምር ካብቲ ዝሓለፈ ቀፂሉ ዝተወሰኑ ግሩፓት ጨዋታና ጀመሩ እዩ ኣብኡ ድማ ዮንኪ ዝተሃለት ጓል ከም ኣዝወሉ ብኻልኦት ሰባት ዝተፈንፈኑ ግሩፕ ዳልያ ንሪኣ ኣብቲ ጋንታ እውን ዮንሲክ ዝተሃለ ምስ ኣዲኡ ዝመፀ ወድን ዮንግሚ ዝተሃለት ሓንቲ ሓፋር ቆልዓን ሸመን እትበሃል ሓንቲ ደፋር ሰበይትን እዮም ድሕሪ ዝተወሰነ ደቃይቕ ናይ ዮንጂ ጋንታ ጨዋታ ጀሚሩ እታ ዮንግሚ ዝተሃለት ሓፋር ቆልዓ ደጋጊማ ምስ ሞከረት እታ ናይ መጀመርያ ክፋል ተሓልፋ ኣብታ ካልአይቲ ክፋል ዮንግሼክ እተ ንእማን ንምውቃዕ ናይ መጀመርያ ፈተነኡ ከይተሳኽዐሉ ይተርፍ ኣብታ ካልአይቲ ግዜ ግን ለሚኑን ጸልዩን كوق عيخ إلمو بزجرم كونتاتي حلفوا أفتاسا سيتي جواتا أتعباي سويتي داباتشو بدن بجراس لست جواتت إنكي تشجروا يحلفوا أفتارا عيد خفلجن أتا شيمن تبال سويتي أتا جمد نفتا تشكركر نجر متقلال عزيات تشجر تنادي دان فرحانون أتوم أمالخ حدي جمم كم زخدو إن مررت تتعنح ساعات الناتود أسلاز خدون يونجي بدعم تربيشا نخت النقاقح نشامين بحيل تتسافعة زع أمالخ من مرار قديفكي تليل كتقليل كتجاتي أتوم أمالخ انكي وصحلكي بعليكي قتلكو خلات فرارحا شيمنون بتزرعا فريحة دا تتواوي عندعي تاقمد بدن بتقليلا افتانا مترشا مكورا تشكر كرامو نفت زقصلو ددري حلفو افتانا مترشا زور يونجي نتاس تتقللت كعشو تمثل نجر حموشة جيزة وقع اخد كوكوها نيوا انكي تشجرت حموشة انكوكيوا نفتانا مترشا قمد استزرقح اللابوتا تحقوسو مناقويو يخدو ازا بركزيقا ازا جواتا زحلفو نامي جمريا غانتا سلزنورون اتون كالو تجاوتي بوኦም ብጣዕሚ ተዋውዑ ድሕሪዚ ብዙሓት ጋንታታት ብኽልተ ገጽ ምጭዋት ይጅምሩ ገለገሊኦም እንከይተቸገሩ ወዲኦም ኣኽስዕሩን ከለው ገለገሊኦም ግን ተጨናኒቖምን ግዜ ሓሊፍዎምን እንከይወድእዋ ተቐቲሎም ይሞቱ ኣብ መጨረሻውን እቲ ውድድር ናብ ክልተ ጋንታታት ይወርድ እቲ ሓደ ጋንታ ናይ ጂሆን ጋንታ እንትኸውን እቲ ሓደ ድማ ናይ ካልኦት ታራ ተጫወቱ እዩ ድሕሪ ደቃይቑን እታ ናይ መጨረሻ ዙር ጀሚራ ናይ ጂሆን ጋንታ እቲ ካርታ ዝመስል ጨዋታ ምጭዋት ይጀምሩ እንከይተቸገረት እውን ኣብታ ናይ መጀመርያ ሙከራኣ እቲ ብርኪ ተሓልፎ ኣብቲ ዝቕፅል ብርኪ ናይ ዮንግ ቤት ራእይ ነይሩ እሱ እውን እንከይተቸገረ ኣብታ ናይ መጀመርያ ፈተንኡ ንተንእማን ወቂዕዎን ናብ ሳልሳይ ብርኪ ይሓልፉ ኣባላቶም ጋንታ ብጣዕሚ ፈጣናት ዋላ ينبرو اتزدنق كእለት ግን ካፍቲ ነባር ናይ ወታደር ኣባል ዝነበረ ዴንሆ እዩ ዝመጽእ ኣብቲ ናይ ዳባጮ ክፋል ብፍጥነትን ብኽእለትን እቲ ጨዋታ ብምውዳዕ ነቶም ብጾቱ ኣመናይ ደንቆም ኣብቲ ዝቕጽል ደረጃ ናይ ኢንሆ ተራ ኣኺሉ እታ ትሽክርከር ነገር ታርኡ ትኸውን ይኹን ደኣምበር ወላ ደጋጊሙን ተፈተነ ክሳኽዐሉ ይከኣለን ኢኖ ደጋጊሙ ክፍትን እንከሎ ብዙሕ ግዜ ስለ ዝተወልዖምን እቶም ምስኡ ዝጫወቱ ነውር ሰባት ኣመና ይጭነቑ ተናዲዱ ንባዕሉ እናፀፍዐ ዋጋ ዘይብለይ ሰበይሉ እናተፃረፈ ይጸንሕ ጂሁን ግን ኣረጋጊዑ ኣፍታ ትቕፅል ግዜ ትቑሮ ተኣኪቡ ንኽሞክር ይነግሮ ቅንዕ ኢሉ ሰዓት ሪኡ 50 ሰከንድ ጥራይ ከም ዝተረፎም ምስ ረአየ እውን ኣብ መጨረሻ ሞክሩ የሽከርክራሞ ናብቲ ዝቕፅል ብርኪ ይሓልፉ ኣብታ ናይ መጨረሻ ብርኪ ጂሆን ነታ ጨጓር ኩዕሾ 5 ግዜ ወቂዑ ቅብቅባ ነይዎ 3 ግዜ ወቂዑ ኣብታ 4ይቲ ግዜ ግን እታ ኩዕሾ ካብኡ ርሒቓ ትኸይድ ኢንሆ እውን እግሩ ሓፈቢሉ ናብታ ኩዕሾ ትወድቀላ ገጽ ይቕምጣሞ እታ 5ይቲ ግዜ ስለ ዝነኸኣ እታ ብርኪ ይሓልፉ ጂሆንን ብጾቱን 1 ሰከንድ ጥራይ ቀሪያቶም እንከላ እቲ ጨዋታ ክውድኡ እንከለዉ እቶም ምስኦም ዝወዳደሩ ነውሩ ጋንታ ከምኦም ዕድለኛታት ኣይነበሩን ኣብ ሰዓቶም ስለ ዘይወድኡውን ብጥይት ይቐተሉ እቲ ጨዋታ ተወዲኡ ጂሆንን ብጾቱን ናብ ምድቃሶም ክምለሱ እንከለዉ እቶም ኣብኡ ዝጸንሑ ተጫወቲ ኣመናይ ይሓዝኑ ምክንያቱ ተወሰኽቲ ሰባት ክሞቱሎም እዮም ጽበዩ ነይሮም ኣብ ተመሳሳሊ ሰዓት ኩሎም እቶም ጋርድታት ናብ ምህራሶም ይምለሱ ኣብ መንጎኦም ድማ ኖዩ ትርከብ ክትኣቲ ክትብል ግን እንከይሓስበቶ ክልተ ወዳት መፂኦም የጥቅዕዋ نتوم كلاليتون سرقوم حاسيوم نور ساعات إن قتلت تشجرهم سلنارتون دقيمهم من غيت جبري فرارحوا نويو نحلافيهم ريبورت جرا كم تقطعهم تنقرهم الساتهم جن حلافيهم فقادنيهم زغونن منهم كم زي جورو من ينقروا نويو لتوسن دقائق تعيسا كتقاومهم تمكر جن حيالات سلز نورو كراوتيهم أفرارحهم ما يخدو بتوجن أفتمدك أسهم كفيلهم كلو إنه نتوم كالوت ساعات أنتو
ተጨናኒቀ ጊዜኹም ስለ ዘጥፋእኩልኩም ይቅርታ ይብሎም። ጂሆን ግን ምንም አይመስሎን። ሰላኻይና እዛ ናይ መጨረሻ ጨዋታ ሲዕርና ኢሉ ችግር ከም ዘይብሉ ይነግሮ። ዴሆውን ቅብል ኢሉ ብዛዕባ ሕድሕድና ንፈልጦ ብዙሕ ነገር የለን ንምንታይ ብዝበለፀ ዘይንፋለጥ ኢሉ ባዕልትን ባዕልቶም ሽሞምን ህይወቶምን ንኽነጋገሩ ይዕድሞም። እቶም ኣባላት እውን ፈቃደኛታት ኮይኖም ብዛዕባ ህይወቶምን ሽሞምን ታራ ብታራ ይናገሩ። ናይቱ ጨዋታ ዋና ኣዛዝ ዝኾነ ኢንሆ ታራ ምስ መፀ ግን ሓስዩ ካልእ ሽም ነጊሩ ካልእ ህይወት ከም ዘለዎ ይነግሮም። ኣብታ ሰከንድ ንሳ እውን ብዙሓት ቀይሕ ዝገበሩ ጋርድታት ናብቲ መደቀሲ ክፍሊ መፂኦም እቲ ጨዋታ ውፅኢት ይነግርዎም። ኣብታ ዝሓለፈት ደረጃ እውን 110 ተጫወትቲ ከም ዝሞቱን 13.6 ሚልዮን ዶላር ከም ዝኣከውን ይነግርዎም። እዚ ቅርሺ እውን እዞም ቀሪዮም ዘለው 255 ተጫወቲ ከም ዝመቐልዎ የረድኦም። እዚ ማለት ንሕድሕዶም 50,000 ዶላር ይወፅሖም እዩ። ይኹን ደኣ እምበር መጠን እዚ ቅርሺ ንብዙሓት ሱሳዓት ተጫወቲ ዘዕግበ ይነበረን። ምክንያቱ ካብ ዕዳብ ሙሉእ ንሙሉእ ነፃ ንክኾኑ ተወሳኺ ቅርሺ የድልዮም ነይሩ። እቲ ጋርዲ እውን ተወሳኺ ቅርሺ እንድሕር ደኣ ክትረኽቡ ደሊኹም እቲ ዝቕፅል ጨዋታ ምጭዋት ጥራሕ እዩ ዘድልየኩም ኢሉ ይነግሮም። እቲ ጨዋታ ንክቕፅልን ንክቋርፅን ንክመርፁ እውን እቲ ሰዓት ኣኺሉ ምምራፅ ይጅምሩ። ቅድሚ ናብቲ መረፃ ምኻዶም ግን ናይ ዮንጂ ጋንታ እቲ ጨዋታ ጠጠው ኣቢሎም ገዝኦም ንክምለሱ ንክመርፁ ይስማዕምዑ። ኣዲኡን ዮንሺክ እውን ስሱዕ ንኸይኸውንን እቲ ቅርሺ እኹል ስለ ዝኾነ እቲ ጨዋታ ንክውድእዎን ትነግሮ። ነቶም ካልኦት ምስኣ ዝጫወቱ ሰባት እውን እዚ ጨዋታ ወዲኦም ምስ ከዱ ኣብ ገዝኣ ድራር ከም ትጋብዞም ቃል ተኣትየሎም። ጊሆን እውን ንኩሎም ኣባላቱ እቲ ጨዋታ ንክውድእዎ ንክመርፁ ይነግሮም። ኩላቶምን ጋእ ከይበሉ ይስማዕምዑ። ኢንሆ እውን ፍጥር ኣቢሉ እዚ ጨዋታ ብጣዕሚ ከም ዝሰልችዮን እቲ ሓሜማ ዘላ ሰበይቱ ክሪኣ ከም ዝናፈቐን ይነግሮም። ጂሆን እውን ኣብዚ ጨዋታ ምስ ወፁ ቅድሚ ሕጂ ዝሰዓሩ ቢልዮናት ዶላራት ስለ ዘለዎ ኩሉ ችግሮም ከም ዝፈትሐሎም ቃል ይኣትየሎም። ድሕሪ ደቃይቕ እቲ ናይ መጀመርያ መረፃ ዝገብር ሰብ 0-0 ይኸውን። ኢንሆ እውን እቲ ጨዋታ ንምውዳእ ይመርፅ። ብዝገርም ኩነታት ግን ናይ ዮንሴክ ታራ ክኣክል እንከሎ ነዲኡን እቶም ምስኡ ዝጫወቱ ሰባትን ክሒዱ እቲ ጨዋታ ንክቕፅል ይመርፅ። ከም መማረፂኦም እውን እንድሕር ደኣ እቲ ጨዋታ ቅፅል መሪፆም ክቢ ምልክት እንድሕር ደኣ ከቋርፁ መሪፆም ድማ ኤክስ ምልክት ይወሃቦም ነይሩ። ድሕሪ ደቃይቕ ዮንጂ እውን እቲ ጨዋታ ንክቕፅል ስለ ዝመረፀት እቶም ምስኣ ዝተጫወቱ ሰባት ኣመና ይገረሙ። ኣብቲ መረፃ ሰዓት እውን ብዙሓት ሰባት እቲ ጨዋታ ንክቋረፁ ዋላ ይምረፁ፣ መብዛሕቲኦም እቲ ጨዋታ ቅፅልዎ ድሌት ከም ዝነበሮም ግልፂ እዩ። ጂሆን እዚ ምስ ረአየ ዓዊሉ ንኩላቶም ንክነግሮም ናብ ማእኸል ይኣቲ። እሱ ጀርባ ከጀመረ ግን ኢንሆ ቀዲምዎ ሱሳዓተይ ትኹኑ እዚ ቅርሺ እዚ ንምርካብ ክንደይ ሰባት እዚ ጨዋታ ቅፅል መሪፆም ነይሮም፣ ግን ትሪእዎ ኣለኹም ሞይቶም እዮም ተሪፎም እኒአው። ኣብዚ ዝቕፅል ጨዋታ መብዛሕትኹም መወቱ ምዃንኩም ፍለጡ። እዚ ጨዋታ ሕዚ ሓዲግኩሞ ተዘይከድኩም እትረኽቦ ቅርሺ የብልኹምን ኢሉ ንገዝኦም ምኻድ ንክመርፁ ይነግሮም። ሓደ ዓብዪ ሰብኣይ እውን ንኢንሆ እዚ ታራ ቅርሺ እዚ ኣይጠቕመናን፣ ዕዳና 3-4 እፅፊ እዚ እዩ፣ ተወሳኺ ቅርሺ ናይ ግድን እዩ ዘለና ኢሉ ይምልሰሉ። አንደበት ድማ ያንግሚ ክትመውት ከም ዘይደልን እዚ ጨዋታ ቋሪፃ ንገዛእ ክትምለስ ከም ትደሊ ጥራይ እናኸይድ ትዛረብ። ሓደ ሰብኣይ እውን ንያንግሚ እስኺ ንእሽተይ ቆልዓ ኢኺ ትኽክል ችግር ድማ ኣይትፈልጥን፣ ስድራን ሓላፍነትን ዝተዋፃእና ሰባት ንሕና ኢና፣ ካብዚ ቦታ ምስ ልቓሕና ካብ ምውፃእ እውን ኣብዚ ንምምዋትና ንመርፅ ኢሉ ንዮንግሚ ይምልሰላ። ኢንሆ ግን እዚ ጨዋታ እዚ ክንጫወት እንድሕር ሞይትና ስድራና ዝረኽቦ ነገር የብሉን፣ እዚ ኩሉ ነገር እውን ንኮንቱ ክኸውን እዩ፣ ሕጂ ዕድል እንከለና እዚ ጨዋታ ቋሪፅናዮ ንኸይድ ኢሉ ከእምኖም ይሙክር። እዚ ኩሉ ዋላ እናተለመኑ እቶም ተጫወቲ እቲ ጨዋታ ንምቕፃል ሓያል ድሌቲ ነይርዎም። ሓንቲ ተወሳኺት ጨዋታ እናበሉ እውን ምጭራሕ ይጅምሩ። እቲ መረፃ ተወዲኡ ቁፅር እቶም ሰባት ክርአ እንከሎ 139 እቲ ጨዋታ ንምቕፃል 116 እቲ ጨዋታ ንምቁራፅ መሪፆም ስለ ዝነበሩ ምንም ከም ዘይራኸብ ግልፂ እዩ። ካልእ ትረፍ ዮንግዌ እውን ነቶም ካልኦት ዝተሰማምዑ ሓሳብ ገዲፉ እቲ ጨዋታ ንምቕፃል ከም ዝመረፀ ንርኢ። እቶም ብፆቱ እዚ ምስ ረአዩ እውን ኣመና ይሓርቁ። እቲ መረፃ ምስ ተወድአ ቅድሚ ናብ መራሶም ምኸዶም እቶም ተጫወቲ ዝብላዕ ምግብን ስተ ማይን ይወሃቡ። ኣብቲ ሰዓት እውን ዮንሴክ ነዲኡ ንተጓሩ ይቅርታ ይሓታ። እሳ ዘይትፈልጦ 100 ሚልዮን ልቓሕ ከም ዘለዎን ኣብቲ ዝቕፅል ሰሙን እንድሕር ዘይከፊሉ እቶም ዘለቅሕዎ ሰባት ንዕኡ ቀቲሎም ኮላሊቱ ከም ዝሸጥዎ ይነግራ። እዛ ጨዋታ እዚኣ ተጫዊቶም ንገዝኦም ከም ዝምለሱ ነጊሩ ከፅናዕናዓ ይሞክር። ኣዲኡ ግን ሃንደበት ስምዒታዊት ኮይና እንድሕር ዳ እዛ ትቕፅል ጨዋታ ንስኻ ሞይትካ ኣነ ንገዛ ዝምለሰሉ ምክንያት ኣይክህልየንን ትብሎ። በቲ ገፅ ዮምቤ ብውሳኑ ኣመና ፈሪሑ ስለ ዝነበረ ካብ ኣዕሩኽቱ ክሕባእ ይሞክር። ዴሆ ግን ምስኦም ኮፍ ንኽእል ጎቲቱ የምፀሞ ንኩላቶም ይቅርታ ይሓቶም። እዚ ኩሉ ንጓሉን ሰበይቱን ኢሉ ከም ዝገብረሎ ረዲኡ ደጊሙ ንኸይጠልሞም ቃል ይኣቲ። ኣብ መጨረሻ እውን እቶም ኣዕሩኽቱ ምክንያቶም ተረዲእዎ ይቕረ ንኽብልዎ ይውስኑ። ዩምቤ ተሓጒሱ ኣብታ ትቕፅል ጨዋታ እውን እንድሕር ዳኣ ተሓባቢሮም ብዘይጥርጥር ክስዕሩ ከም ዝኽእሉ ይነግሮም። ጂሆን ግን ኣብታ ትቕፅል ጨዋታ በዓልቲ ንባዕልቶም ንኸይቃተሉ ኣመና እዩ ዝሰግእ። በቲ ወገን ዩንጂ ኮፍ ኢላ እናሓሰበት እንከላ እታ ዓባይ ሰበይቲ መፂኣ ንምንታይ እቲ ጨዋታ ንምቕፃል ከም ዝመረፀት ተሓታ።
يونجيون ببزح شجر حليفة كاوت الدرنا تسناويتا نجز أخت من لسن كلا سقبلا سوسينا نيرا يوتان ممحياش حدا أوبريشن مسجارتون أحيا الأدا خمسة أتي تردأ زيلاون يونجي أفتزغط سجواتا نجوز نخد كاد كم تمرت قال تعتيلهم بتوجن ميون جناو شقاء كأتن كله تينوس مستون كالو تعرفتو كلا خفوا يمزو نعم زخفلهم بزح غشين هالو اتجواتان خوقارت بمراتو بتعم خمس تنادو ينقروا تينوسون اتو كريبتو زخسروا قرشي انكي ملسلهم كابز جواتا بهوات كم زيوات زيفرارحو بزمت يخيولون هندو تراب مقواري جمر ميونغن دورفو قاريصو حدا جيزا اما درخ قطمو رسيعو تطويلو خمس ترفي زكرومو تينوس بطعمي نادد بخصادو حيزو انا فرارحون كلون انهون اتون كالو تعرختون نفت شقاقي موصومو شعون شعو يسادو اتمشيت نسو قدمنا مدق اسم خادم مبرحت خيط افقت فرناشو من ترأسو من قلتيفوم نتحت نخورو دو جيهون نخلهم بصوتي نقرم كدوكسون كلون ببتارا وارديانا تسو نغت حلالوي نقرم مغناتو كدوكسون كلو اتغرشين مزح نقوم قتلوهم كم زخولي فرحيو اتون قالو تجاتي جيهون زخولا من كلو زكاو دلو خويو تسمعوهم يخون دا أمبر جيهون قدم 3 عامت ازي جواتا قجاوتن كلو حدا ليتي وزاحت تجاوتي نقرشيلوم نخالقوت كم زقطولو يذكر تسمامعهم كم تزولو منا قورون ينقبي تارو اخوينو كحلي تسق لجيهون نخدك اسك نقرون كلوون جيهون كم زي دوخمان كم زي تتخساني نقرو اتهم كل تعرختون بزعواز بحاد سرحو لنورو نايك ادم جيزتات نازكرو مسحاق يجمرو دحر نويح عامتاتون جيهون اوقصو في الشختان رئالو كافت جواتا وطائي جونهون وساكان كل تغانتاتا تداليوم لتادسيت نمئلا شوفرو كابتن بارك فرقتهم غانتا حيزو ناوكالي أنفت يخيد اتهم زدروفو غانتاون بخالي جالوا ناوكالي أنفت كيدوم يقلشو افتزغط النقوهو بحايا الميكروفون اتهم تجاوتي كم دق اسوم نغتسون نجواتا نخداليوني نقروم دحر دقايقون اما اخل زشكركر نقر زلو عاوية دراش المسل كفلي وسادو ازا جواتا مين قليات بحال كلهم تتجاوتي أفتا تشكركر عباي مدرخ يديو تتجاوتا خجمرن كلو موزيكا يولع عمو اتا تشكركر نقر حزاتهم تزور اتو موزيكان اتا تشكركر نقرن تطو مسولو زخوانا قطر ختصوعيو اتهم تجاوتون نتستتصوع قطر مسرت غانتاتا تتايشوم نفتن زلوا كفلتات قويوم كأتيون نيوم أوشت آتيوم أوشت 30 سكند اتماعصو تزيعاتيومو ودياويوم كقتلو اتهم تجاوتون بزحوم كل 150 زخواهم جن 5 خفلتات تراي مخانن سلزرؤيو أمنا يفرحو مخناتو نخلاتهم زأكل كفل خمزيلة بدن بيفلطلو اتحقتات مسمعون جيهونن اتهم كالو تحالفتن نخيج جنانقون تنكيروم نخجاوتون ينقروو دحر دقايق اتهم تجاوتي أفتا تشكركر كباو نقر دو يبلومو اتجاوتا يجمر دحر سكندات كلتيو تطويلمو حدا غارد 10 قطر يصوعلهم إذا مالت 10 سب كوينوم نافتن كفلتات كأتيو نيوم مالتيو بت ساعات موصار كجمرن كلو كل سا نافت ناغويا حيال اغرغر يفطر دحر دقايق يوجين غانتا مس ناي جيهون غانتا تراخيوم احنت خفلي بحدا اتيو بت ساعات مستودون بتم معصو نور قداد كريون كلو اتم دغس تروف تጫወቲ بطيت توقعهم يقتلوا اتم غاردتاتون نتور ريساتات قوسدون كلو بهيوت اندحر دا صنيحوم كلاليتومن لبومن موساد اتا ناي ريسا صندوقهم بدمهم مسقل ملكت يغورلا دحر دقايق دغيم موزيك او لعمو اتا تشكركر نغر تطو كتلن كلا تتصوع قطري 4 يخون እዚ ማለት እቶም ጋንታታት ፈሪሰን በበ4 ሰብ ነናው ክፍለን ከኣትያኒውን ማለት እዩ ኢንሆውን እቶም ካልኦት ብሓደ ንኾኑ እሱን ምስ ካልኦት ናብ ካልእ ክፍል ከምዝኣት ነጊርዎም ይኸይድ እቶም ዝተረፉ 4 ንሓንቲ ክፍሊ ከኣትዩን ከለዉ ንኢንሆ ኣብ ውሽጢ ኮይኖም ብጣዕሚ ይጭነቑ እቲ ሰዓት ምስ ተወድአ እቶም ኣብ ደገ ዝተረፉ ተጫወቲ ብጥይት እናቐተልዎም ንርኢ ግን ብዝሕዝን መንገዲ 3 ሰባት ኣሓንቲ ክፍሊ ተዓፅዮም ንርኢ እቶም 3 ሰበይ ይፈልጥን ኢሎም ተስፋ ገይሮም እናተፀበዩን ከለዉ እቲ ጋርድ 3 ጥራይ ኮይኖም ዘለዉ ስለ ዝፈለጠ እታ ማዕፆ ነበረት ክፍተት መሳርሒ ኣቐልቂሉ ንኹሎም ይቐትሎም ድሕሪ ደቃይቕ እቶም ተጫወቲ ካብቲ ክፍልታት ይወፅሞ ንዮ ነታ ዝሓመመት ቆልዓ ኣቦኣ ትሪኦ ጂንሆ እዚ ከም ካልኦት ኢንሆ ብሂወት ከም ዘሎ ምስ ረአየ ኣመና ይሕጎስ ኣብቲ ዝቕፅል ክፋል እታ ትሽክርከር ነገር ጠጠው ምሰለት በብሰለስተ ናፍተን ክፍሊ ንኸኣትዩ ይንገሮም هندوتون كلتا تجاوتي يونسك كاوديو فوليوم نحدا خفلي حيزوما يأتيو الدلينيا خوينا جن جيهونن إنهون نتعباي سويت حيزوما نحدا خفلي آتيو أوشتون ودغ حديق كنا خدان كلو نمنتاي سقويل كتاتاويل كيلومي حتوا اتا سويت جن أماناتنا ديدا ودا كم عينت ساوكم زيكونن هندوت كم زتأفوتون تنقروم دحر دقايق توم ستوروفو ساعات كافت خفلتاتي وتصمو يونسك أديو بهيوت بمرأيو بتعمي حقوس أفت ساعات نسو مسكالو ساعات حديقوا سلازي خداون يكرتاي حتى تناسيحو إنا خيخ حقفان كلوون أديو ناتو تفاقات كم زينارن فتسي من خي حزنن تنقرو
أفتات تقتل كفال وتم تجاوتي ببوش ديش تسبن خوني نقرم ناو كفل خاتيو إنها تقويون كلوغن يونغمي بعد تجاوت تدافئة نامريت ودو يونجي نختار حنا كافت خفلغت وتسخت مكرن كلا ميونغ هندوت ماتيو اتنعا انوش تأتيو اتمعطو يعطيو اتقول عون او دقس لسترفت بطون غاردتات بشوق توقعات قتل بزرقيو تنقر استناددت يونجون يونغمي حنيقا ناتكا تفاقتيو زقول عمو تانيالات خوريلو يونغمي نقولاتهم كم زد حنو مكتاع الجمر نسخنا اختار حني دقات التوت نيركي ازو معطو ساعات اخيلو خعصو نيريو اوشتي حموشت ساعات كريمون كلاتكم خم كتموتو نيركم ملي رداء دحر دقائق نتانا مطرشا زوري داليو موسيقى تولعو تطو مسلون ببخل تسون خوني نقرم أفت ساعتون كلهم غانتاتات فريسن نفسخا نمدحان ناقفل مقياي يجمرو إنهون جونغبين بحد خوينهم نحن تخفليه قويو قاق خيبلون إنهو نوجت نزاعت نور حدا تجاوتاي حانيقون دقوتو لو علم نوجتي آتيو أفتوشتقن حدا تجاوتي آتيو سلات صنحهم سلستو مخانهم يردقو سلستو توايلهم نخي قطولون بزي محرت إنهو نتقوت صنحة تجاوتي بغصادو حانيقو هو تخصاز حلف كسادو يسورو اتساساي تجاوتي أوج تسلز قطولوون كلتيهم بيوت تاريفهم نام دقسيهم يملسو سلسة تجاوتات تجاوتهم سلسة قريئنهم من كلواون فرقتهم تجاوتي مويتهم كم زلون رئي زامين قل التبال حدا قنيا تجاوتا وديئمون اتهم ستروفو تجاوتي نام دقاسهم يملسو ميونغون نجونهي افت تجاوتا نزاقات امانجر كاولو بي كرتاي حتى ابدقن زودر كوخن افت تدالي نساعات سلزي تسنحخون يكرتايلو كافت تجاوتا وطيهم هيوتهم دقيمهم نخجمرو نيميونغي حتى ناتاناتون قرشي تأكيون عدو خلون مخفال كم زأخلون لإستي بيزنس كفيتهم يوتهم منبار كم زخلو كأمناي مكر أفتى ساعات نسوغن جونهي بزحواتنا تا قرشنبر نحا خمسي قدس الله يرداء تناديدا لقحو بعلون خفل نجيراتو حديقاتو تخيد تينوسون اتون كالو تعرختون برحقات ازواج عنا تختاتلو يتون حمو كلتيهم تمدو مخانو يفلتو اتجواتا نمو قرات نايزو مروتو سبات قوصر قوريتو ميونغ نجينهو حجون وحيدهم كم زلوي نغرو جيهونون بتعم تناديدو نتوم تجاوتي كسيلو تزاريو اتجواتا قديفو منخدو كأمنهم كموكري حسب إنهو جن بتحساوسو يتسمع معن مغنياتو زوزعتهم تجاوتي اتجواتا نمقصال حيال لليتي نيوم ازواج عزت العلاون أمون قزون كل التكفال تجاوتي حيال كوينات كل علي خليلو يفرح أفتا ساعات نساون وتون كأي خدان استخدو نقارتات متيوم أفتا بركسا بمتصحام نقعد سولوكم يولوهم اتمسلون ناوجون هو يغير بدرون جيرو أحانتا ايسلاند نستفلالي ملكتاتنا على شي تسنح هندوتون ناو تحت مريت زائت زمسل ما حتغير إمو وتومو تادراتو كيدوم نخفت شوي نقرم قرنسوم كخدون كلو أحادقا خطيوم سلازيدالي بعلتو مريحوهم نخيد يوسن نفت جواتا خنملسن كلنا وتوم تجاوتي كسا حزي كلتا $240 شح كم زأكون فلد اتمرز أساعات كجمرن كلون وتوم كأيح زقور سوات كحزي كم تزحلفة نخالو سوات ناو كالي أنفت نخموتو مأمان كم زي فك أدي نقروهم جيهون اتجواتا نمقرات مريضو خجمرون كلو اتزغطي برتعو زوزحو سوات اتجواتا نمقرات نامروتو يصنحو اتوم قدم حجي اتجواتا نمقصال مريضهم زنورو تجاوتون حزي أخلنا يلوم كوكوارو وي مرزو بثينوسن تون كالو تعرختون إنها تجأنق زنورة تجاوتون اتجواتا نمقرات يوسن تينوسن اتون كالو تعرختون ون بوسانو بتعمين ناددو كافت تجواتا خنوصن كلنا جنهونن اتون كالو توتادراتن بتدرون زرو ايو بوتا انتاي مغانون منصراي بأقروم يخدو نفتا معصو مسوصحو حدا خفتو متادرات تتنققو خفتو يجمر اتا معصو جن مفنطر تغيروات صنيحو كخفتوان كلو بومب تفنديو نحدا وتادر يقتل نفت جواتا خنملسن كلنا اتمرصا لعل متن مو يكون رخو 49 ساعات اتجواتا نمقراص 50 ساعات دما تجواتا نمقصال مريصوم نايزوم تجاوتي مساء توسن ناي مطرشا دمصون ناي انهو خوينا تصنح يونغبي افتا حلفت جواتا انهو بچكانن حدا ودنا قتل خازرو اندحار بطعم يفرحو እዚ ሰብዚ ገለ ችግር ለው ኢሉ ኒጂንሆ ክዛረወን ሓሰበን ከሎገን ኢንሆ እቲ ጨዋታ ገዲፍካ ንምውፃእ ይመርጽሞ ሓሳቡ ይቀይሩ ኒጂንሆ እንታይ ክብሎ ከም ዝነበረ እንከይ ነገሮ ይተርፍ እቲ ጋርዱውን ክልቲኹም ጋንታታት ማዕረ ስለ ዝወፃኹም ጽባሕ ዳግማይ መረፃ ከም ዝግበር ነጊርዎም ይኸይድ በትወገን ጆንሁ ስቶን ካልኦት ብጾት ኮይኑ ናይቲ ዝሞተ ወታደሮም ሬሳ ሒዞም ናብ ጃልዎም ይምለሱ እዚ ኩሉ መፍርሕ ነገር ዝረአ ካብተን ፓርክ ሎም ማዓንት ከም ዝኣኽሎምን ንገዝኦም ንኽምለሱን የማኽሮም እቶም ካልኦት ወታደራት ግን ብጻዮም ዝቐተለ ሰብ እንከይረኽቡ ከም ዘይዓርፉ ይነግርዎ ኣብ ካሊእ ምስሊ እቶም ተጫወቲ ቅድሚና ምድቃሶም ምኻዶም ከምቲ ኩሉ ግዜ ዝብላዕ ምግብን ስተ ማይን ይወሃቡ እናተመለሶም ከለውን ጂሆን ንዮንግቤ ብዛዕባ ኢንሆ እንታይ ክትብለኒ ኢኻ ሓሲብካ ነርካ ኢሉ ይሓቶ ዮንግቤ ግን ክንዶ ወሳኒ ነገር ከም ዘይኮነ ይነግሮ እናበልዑን ከለውን እቲ ጨዋታ ንምቁራጽ ዝመረጹ ሰባት
نتوم كالوت نأنفتهم نخصحوا من اتجوات أقارج أم نخدو كأمنوا من يمكروا يونغسيك مسودي أخوينون اندحرات تجواتا قديفهم وخيدهم نخلاتهم درار كم زجاوزهم قالياتهم قنتهم حدا قانتا اتقرش بعلم كم سعرون زدلوا نجر كله بعلم كم زجوزون يزاروا عندوتون أمونقهم إنها تتصارعرفون إنها تفخاخرون حيا البأسي لعال أتمساسال ساعات جيهون مجوخ بالعنا تدالين كله بلح فاركيتا أو وش خمسة قلله لي رأي أتم نايت جواتا حلفتون وعلتهم نغق أطوللو كون يلوم أو خمس قدوف لهم يردقوا أفتشقاق تينوسن حدا عركون تدخل جزاز دندنون ورقول عرخيهم نمنتاي تجواتان مقراص كم زمارت اي حتو تجواتان خيو قارصو انا فرارحوهم كلو تجواتان خو قارص ممراصو بطعميهم تناديدهم حندوتون ميونغ ماتيو تطون خبل نثينوس ينغرو كلتيوم مكتع خجمرون كلون ببانفتهم انه يعلم جروب اكيوم نبأسي يداليو ግን ቴኖስ ብዛዕባ ጁንሂ ዘናድድ ነገር ምስ ተዛረቦ ሚዮንግ ተናዲዱ ይበኣሶ ኣብቲ ውሽጢ ሽቓቑን ሓያል ባእሲ ይጅመር ኣብ መንጎቱ ባእሲ ቴኖስ ንሚዮንግ ኣብ መሬት ወዲቑ ብተደጋጋሚ እናወቕዓ ይጸንሕ ሓኒቑ ንኽቆትሎ ንእሽተይ ምስ ቀረዮ ግን ሚዮንግ ንቴኖስ ኣብቲ ምግቢ ዝጸንሐት ፋርኬታ ገይሩ ኣብ ክሳዱ ደጋጊሙ ወጊኡ ይቆትሎ ንቴኖስ ንኽመውትኦ ሓዲግዎ ናብቲ ሓንቲ ሽንቲ ቤት ኣትዩ እቲ ማዕጾ ዓጽዩ ይጽበ ድሕሪ ደቓይቕ እውን እቶም ጋርድታት ኣብቲ ሽንቲ ቤት ዝተቐተሉ ሰባት ከም ዝተቐነሱን ናቶም ቅርሺ ናብኦም ከም ዝኣተይን ይነግርዎም ካብቲ ናይ ሽንቲ ቤት ባእሲ ዝተረፉ ተጫወቲ ናብቲ መደቀሲ ክመፁ እንከለዉ እውን እቶም ሓደ ጋንታ ነቶም ሓደ ጋንታ ቀዲሞም ባዕሎም ከም ዝለኸፍዎም ምጥቑቋም ይጅምሩ በቲ ወገን ጆንሁ ምስቶም ካልኦት ወታደራቱ ኣጃልዋ ደቂሱ እንከሎ ሓደ ካብቶም ወታደራት ከውዲሒምዎ ቦሚት ንኽብል ካብታ ኣጃልዋ ይወፅእ ሓንቲ ካብተን መደቀስታት ግን መብራህቲ በሪሁ ስለ ዝረአየ እንታይ ምዃኑ ንምርኣይ ይቐርብ ኣብኡ እውን ካብተን ፓርክ ሓንቲ ካብተን ድሮናቶም እናባላሽያ ይጸንሖ ካብተን ፓርክ ግን እንታይ ከም ዝገብርሎ ንዕኡ ኸይነገረ ተመሊሱ ናብ ምድቃሱ ንኸይድ ይነግሮ ተጠራጢርዎ እንታይ ትገብር ለኻ ኢሉ እናሓተቶ እንከሎ ግን ካብተን ፓርክ እንከይተጸበዮ ብኻራ ደጋጊሙ ወዲኡ ናፍቲ ባሕሪ የጥልቆ ኣብታ ሰዓት ንሳውን ውሳክ ናብ ደገ መፅዩ ንካፕተን ፓርክ እንታይ ከም ዝገብርሎ ይሓቶ ካፕተን ፓርክ እውን ዝኾነ ድምፂ ሰሚዑ ከም ዝወፀን ሕጂ ግን ምንም ከም ዘየሎ ስለ ዘረጋገፀ ተመሊሶም ክድቅሱ ከም ዝኽእሉን ይነግሮ በቲ ወገን ኣብቲ ተጫወቱ ዝድቅሱሉ ቦታ እቲ ጨዋታ ንምቕጻል ዝመረፁ ግሩፕ ኣብቲ ናይ ሽንቲ ቤት ባእሲ ሰለስተ ሰባት ከም ዝሞትዎም ይፈልጡ በቲ ወገን እቲ ጨዋታ ንምቁራጽ ዝመረፁ ሰባት ግን ክልተ ሰባት ጥራይ ከም ዝሞትዎም ይፈልጡ እዚ ማለት እቲ ጨዋታ ኣቋሪጽካ ንገዛኻ ናይ ምምላስ ዝዓበየ ዕድል እኒአዎም እናተዘራረቡን ከለውን እቶም ሓለይቲ ናይ ድቃስ ሰዓት ስለ ዝኣኸለ ኣብ ውሽጢ ደቃይቕ መብራህቲ ክጠፍእ ምዃኑ ይነግሮም እቲ ጨዋታ ንምቁራጽ ዝመረፁ ሰባት እውን ሕጂ ንኽድቅሱን እቲ ጽባሕ ዝግበር መረፃ ክዳለዩን ይውስኑ ይሁን ግን ሕጂ እውን ተጨኒቑ ይነይ ምክንያቱ ነገራት ከምቲ ዝረአይዎ ለዉ ቀለልቲ ከም ዘይኮኑ ይፈልጥ እዩ ድሕሪ ደቃይቕ እውን ነቶም ጋንቱ ኣኪዩ እቶም ሓደ ጋንታ መብራህቲ ምስ ጠፍአት ከም ዘጥቅዕዎምን ክቆትልዎም ከም ዝምክሩን ይነግሮም ኢንሆ ንሳቶም ከየጥቅዑና ቀዲምና ነጥቅዓዮም ዝሐሸ ዕድል ከህልየና ኢሉ ንጁንሆ ይዛረቦ እቶም ካልኦት ብሓሳቡ ይስማዕምዑ ጁንሆ ግን እዚ እንድሕር ደኣ ጌርና ናይቶም ጨዋታ ሓለፍቲ ድሌትና ነሳኻ ኣለና ኣንጻሮም ክንቃለስ ሚፂናስ ንባዓልቲ ናይ ንቃተልን ኢሉ እቲ ሓሳብ ይቃወሞ ጂሆን እቲ ትክክለኛ ችግር ኣብቲ ቦታ ዝጫወቱ ለው ሰባት ዘይኮኑስ እቲ መጫወቲ ሜዳ ዝሰርሑ ሰባት እዮም እሶም እዮም ትክክለኛ ጸላእትና ኢሉ ይነግሮም ድሕሪ ደቃይቕ እውን እቲ መሳርሕታት ካብቶም ጋርዳት መንጢሎም እቲ ዋና ጨዋታ ዝመርሕ ሰብኣይ ረኺብና ክንቆትለልና ኢሉ ይማኸሮም ጂንሆ ዘይፈለጦ ነገር ግን እቲ ዝደልየሉ ሰብ ሕጂ እውን ኣብ ቅድሚኡ ኮፍ ኢሉ ኩሉ ዘርኡ ከም ዝሰምዐሎ እዩ ጂሆን እውን ካብዚ ቦታ ብህይወት ክወፁላ ዝኽእሉ ሓንቲ መገዲ ንሳ ጥራይ ምዃና ይነግሮም እዚ ምስ ሰምዑ እውን እቶም ኣባላት ፈቃደኛታት ይኾኑ ኢንሆ እውን ከመይ ገይሮም እቲ መሳርሕታት ካብቶም ጋርድታት ከም ዝምንጥልዎም ይሓቶ ጂሆን እውን እቲ በኣሲ ክሳብ ዝጅመር ምጽባይ ጥራሕ እዩ ዘድልየና ኢሉ ይምልሰሉ ድሕሪ ዝተወሰነ ደቃይቕ መብራህቲ ይጠፍእ እሞ ኩሎም እቶም ተጫወቲ ናብ ምድቃሶም ይኸዱ እንከይዶም ጎይ እውን እቲ ጨዋታ ንምቕጻል መሪፆም ዝነበሩ ግሩፕ ነቶም ሓደ ንኸጥቅዕዎም ቀስ እናበሉ ይቐርቡ ጂሆንን እቶም ዝመረፆም ሰባትን ግን እቲ ጉዳይ ተዳልዮም ስለ ዝነበሩ ኣብ ትሕቲ ዓራቶም ተሓቢኦም ይጽበዩ ጂሆን እቲ ባእስሱ ካብ ግሩፑ ብዙሓት ሰባት ከም ዘኽስሩዋላ ይፍለጥ እቶም ዋርድያታት ኩላቶም ተጫወቲ እንድሕር ሞይቶም እቲ ጨዋታ ስለ ዘይቕጽል እንከይ ፎቶ ይጠጠው ከም ዘብልዎ ርግፀኛ እዩ ነይሩ ድሕሪ ሓያል ብዙሕ ደም ዝተፋሰሱሉ ባእሲ እውን እቶም ቀይሕ ዝገበሩ ጋርድታት ከምቲ ጁንሆ ዝሓሰቦ ጠጠው ንኸብልዎም ናብቲ መደቀሲ ክፍሊ ኣትዩ ጂሆንን እቶም ካልኦት ብጾቱን ምስቶም ካልኦት ዝሞቱ ሬሳ ተሓዊሶም ዝሞቱ መሲሎም ይደቅሱ እቶም ጋርድታት ከም ዝሞቱ ንምርግጋጽ ናብኦም ክቐርቡ ከለዉ ግን ሃንደበት ነቶም ጋርድታት መሳርሒኦም ክምንጥልዎም ይጅምሩ መሳርሕታቶም እናመንጠሉውን ነቶም ጋርድታት ብዘይ ምሕረት ይቐትልዎም ብዝገርም ኩነታት ናይቲ ጨዋታ መራሒ ዝኾነ ኢንሆ እውን ንጂሆን ነቶም ጋርድታት ንክቐትል ይሕግዞ እዚ ምስ ረአዩን እቲ ሱፐርቫይዘር ነቶም ዝተረፉ ጋርድታት ካብቲ ቦታ ንኽወፁ ይነግሮም ዝተባሃሎም ሰሚዖም ካብቲ ቦታ እናምለጡ ከለዉ ግን ሓደ ካብቶም ጋርድታት እቲ ማዕጾ ተዓጺዎ
أيتم تجاوتي ودق ድሕሪ ግዜ እውን እቶም ተጫወቲ ካብቶም ዝሞቱ ጋርድታት ዝተረፈ ጥይትን ሮድዮን ንኽጥቀሙሉ ኣኻኽብዎ እቶም ሓለፍቲ እንታይ ከም ዝገብርሉ ንኸይርእዎም እውን እቲ ዝከታተሎም ነበረ ካሜራታት በጥይት ወቂዖም የቋርፅዎ ነገራት ብጣዕሚ ከም ዝኸብድለው ተረዲእዎ እውን እቲ ሱፐርቫይዘር ንኩሎም እቶም ጋርድታት ኣብ ተጠንቀቕ ንክኾኑን ነቂሖም ንኽፅበዩ ይነግሮም ጂሆን እውን ነቶም ካልኦት ተጫወቲ ንማንም ተጫዋቲ ክጎዳእ ይደልን ኣነ ፅልአይ ምስዞም ዝጨዋታ ዘዳልዩ ሰባት እዮም ንኽኦም ክቃለሶም ዝሕግዘኒ ሰብ ተሃልዩ ይምፃእ ኢሉ ይነግሮም ግን ኣብዝሓቶም ተጫወቲ ፈሪሖም ስለ ዝነበሩ ንጂሆን ክሕወስዎ ይደለዩን ከምኡ ስለ ዝኾነ እውን ዩንጉቤ ንሱ እውን ፈሪሑ ከም ዘሎን ግን ካብቲ ጨዋታ ብሂወት ክወፅእ ተኾይኑ እዚኣ ሓንቲ መንገዲ ምዃና ነጊሩ ምስኡ ንኽቃለሱ የእምኖም እቲ ጨዋታ ንምቁራፅ መሪፆም ካብ ዝነበሩ ሰባት እውን ንጂሆን ክሕግዝዎ ይመርፁ መብዛሕትኦም ግን ውሳነኦም ርግፀኛታት ስለ ዘይነበሩ እቲ ጨዋታ ንምቕፃል ይመርፁ ድሕሪ ፃንሒት እውን ኩሉ መሳርሕን ሮድዮን ኣኪቦም እቶም ጋንታ ነቲ ዝመፅሎ ኩናት ይዳለዩ ኣብ ሕሉፍ ህይወታ ወታደር ኮይና ነዊሕ ግዜ ዝፀንሐት ዩንጂ እውን መሳርሒ ከመይ ገይሮም ከም ዝጥቀሙን ናይ ኩናት ቴክኒካትን ከተላምዶም ትጅምር ምስ ተዳለዩ እውን እቶ ውሽጢ ተኣሲሩ ዝተረፈ ሓደ ጋርድ ማስኮ ውፅኡ እቲ ማዕፆ ንኸፍተሎም ይነግርዎ ሕራይ ምስ በለ ጂሆን እታ ኣብቲ ኣፍ ደገ ነበረት ቢትሮ ሰይሩ እታ ማዕፆ ከፊቱ በቲ ፒንክ ደረጃ ምድያው ይጅምሩ ግን ብዙሕ ከይተጓዓዙ ብዙሕ ቀይሕ ዝገበሩ ጋርድታት ተኹስ ይኸፍትሎም እሞ ሓያል ኩናት ይጅመር ኣብ መንጎ እቲ ተኹስ እውን እቶም ጋርድታት ብዝበዝሒ ይሞቱ እቶም ጋርድታት ነቶም ተጫወቲ ብተኹስ ክኽእልዎም ስለዘይከኣሉ እውን ሓዲጎሞም ንኸሃድሙ ይግደዱ እቶም ተጫወቲ ነቲ ዝማረኽዎ ጋርዲ ሒዞም ንቕድሚት ይቕፅሉ እቲ ማናጀር ዝተሓበአላ ክፍሊ ኣበይ ከም ዝኾነት ምስ ጠቆሞም እቲ ማዕፆ ንምኽፋት ማስኮም ከም ዝጥቀሙ ነጊሩ እታ ናቱ ማስክ ንጂሆን ይህቦ እዚ እናገበረን ከለውን ሓላፊኡ ኣብ መንጎቶም ተጫወቱ ደው ኢሉ ከም ዘሎ ይርኢ ግን ሓንቲ ቃል ከይተዛረበ በቶም ጋርድታት ብዝተተኮሰ ጥይት ርእሱ ተወቂዑ ይመውት ካልኦት ጋርድታት በዚሖምን ጠንኪሮምን መፂኦም ምስቶም ተጫወቲ ሓያል ተኹሲ ይኸፍቱ እቲ ተኹሲ ብብርትዕ ስለ ዝነበረ ጂሆን ንሳቶም ኣብኡ ኮይኑ ንኽሕዝሉን ንሱ ኸይዱ ነቲ ማናጀር ንክቆትሎን ይውስን ኢንሆ ምስኡ ክመፅእ ከም ዝደሊ ክነግሮን ከሎ ፍቓደኛ ይነበረን እስኻ ኣብዚ ኮይንካ ዋጋእ እዮም ኣነ ንጆንጎ ቢሒዘ ኸይደ ነቶም ሓለፍቲ ቆትሎም እየ ኢሉ ሓዲግዎ ይኸይድ እቶም ካልኦት ነቶም ጋርድታት ንኽዋግኡ ብድሕሪት ክተርፉን ከለዉ ጂሆንግ እታ ማስክ ተጠቂሙ ሓደ ዓብዪ ማዕፆ ከፊቱ ንውሽጢ ይቐፅል እንኪሓሰብዎ ግን ኣብ መንገዶም ብዙሓት ጋርድታት ይገጥሞም እሞ ሓያል ተኹሲ ይገጥሙ ጂሆንና ጆንግቤ ብድፍረት ክዋግኡ እንከለዉ ብዙሓት ጋርድታት ይቐትሉ ይኹን ዳ እምበር እኹል ጥይት ስለ ዘይነበሮም ክዋግኡ እንከለዉ ኩሉ ካዝናታቶም ነፃ ከም ዝኾነ ይፈልጡ ኣብ ተመሳሳሊ ሰዓት እቶም ጋርድታት ብጣዕሚ ብዙሓት ስለ ዝነበሩ እቶም ኣብ ድሕሪት ነበሩ ተጫወቲ ብዙሓት ይሞትዎም ዩንጉቤ እውን ተጨናኒቑ ንኢንሆ ደው ኢሉ ጥይት ሒዙሎም ንኽመፅእ ይሓቶ እዚ ምስ ሰምዐ እውን ኢንሆ ክልተ ሰባት ሒዙ ናብ ናይ ጂንሆ ቦታ ኸይዱ ንኽሕግዞ ይውስን በቲ ወገን ይንጁ ናብቲ መህረሲኦም ተመሊሳ ካብቶም ወዲቖም ነበሩ ጋርድታት ጥይት ሒዛ ከም ትመፅእ ትነግሮም ግን ዴሆ ዝተባሃለ ተጫዋቲ ባዕሉ ኸይዱ እቲ ጥያይት ከም ዘምፆ ነጊርዋ እናጎየ ይምለስ ኢንሆ ንጂንግሁን ንኣለሸን ከሎ ካሜራ ከም ትጥሙቶላ ይርኢ ድሕሪ ዝተወሰነ ደቓይቕ እውን ንጆንግቤን ጁንሁን ይረኽቦም ኢንሆ እውን ካሊእ መንገዲ ከም ዘላን ብድሕሪት ከይዱ ንዞም ወታደራት ከም ዝቆርፆምን ይነግሮ ጁንሆ እውን ፍቓደኛ ኮይኑ እታ ተሪፋቶ ነበረት ሓንቲ ካዝና ጥይት ንኢንሆ ሂቡ ይሰዶ በቲ ወገን ዴሆ ናፍቲ ዝደቅስሉ ክፍሊ በፂሑ ካብቶም ዝሞቱ ጋርድታት እተሪፉ ነበረ ካዝና ጥይታት ይኣሪ ካዝናታት ኣኪቡ ካብኡ ወፂኡ ናብኦም ክምለስ እናሓሰበ ግን እቲ ናይ ጥይት ተኹስ ሰሚዑ ፈሪሑ እናጎየ ናፍቲ ምድቃሱ ይምለስ ኣብ ላዕሊ ዮንጂ እቲ ጥይት ንምንታይ ከም ዘምፀ ንኢንሆ ተሓልቶ ክምልሰላ ስለ ዘይከኣለ እውን እቲ ጥይት ተዘምፅያቶ ኩሎም ከም ዝሞቱ ፈሊጣ እቲ ጥይት ባዕላ ንምምፃእ ናብቲ ምድቃሶም ትምለስ በቲ ወገን ኢንሆ ነቶም ክልተ ሒዝዎም ዝመፁ ተጫወቲ እናመርሐ ነቶም መራሕቲ ንምርካብ እናተንቀሳቐሰ ይጸንሕ ሃንደበት ግን ብቕድሚኡ ሕልፍ ምስ በሉ ኣዘንጊዑ ንኽልቲኦም ባዕሉ ይቐትሎም ድሕሪ ሰከንዳት ወኒ ጂሆን ብሮድዮ ረኺቡ ኩሉ ነገር ከም ዝተወድአን ዓቕሚ ከም ዘይነበሮምን ይነግሮ ዝሞተ ንምምሳል እውን ናይቲ ጥይት ዝተወቕዐ ኣብ ቅድሚኡ ደቂሱ ዝነበረ ተጫዋቲ ድምፂ የስምዖ ነቲ ድምፂ ዘስምዕ ነበረ ወዲ ቀቲሉ እውን ምስቶም ካልኦት ንባዕሉ እውን ከም ዝሞተ ምሲሉ ንጂንሆ የእምኖ ኣምሲሉ ምስ ወድአ ኢንሆ ናይታ ሮድዮ ኔትወርክ ቀይሩ ነቶም ሰራሕተኛታት ነገራት ቀልጢፎም ንኽውድእዎ ይእዝዞም በቲ ወገን ዮንጂ ናፍቲ ምድቃሶም ኣትያ እቲ ጥያየት ትትእልሾ ዴሆ ኣብ ሓደ ፀግዒ ተጨቢጡ እናኸየ ምስ ረአየቶ እውን እቲ ጥያየት ክትቅበሎ ትኸይድ እቲ ጥይት ሒዛ ክትወፅእ እናበለትን ከላ ግን ብዙሓት ጋርድታት ናፍቲ ቦታ ተዓጢቖም ይመፁ ዩንጂ ንኹሎቶም ክትገጥሞም እናተዳለየትን ከላ ናይ ዮንግሼን ከደ ጠጠው ንኽተብል ትነግራ ምክንያቱ እሳቶም ብዙሓት እዮም ነይሮም እናሞከረት ክትመውት እምበር ንኹሎም ክትቆትሎም ከም ዘይትኽእል ተረድኣ ኣብቲ ደረጃ ግን እቶም ዝተረፉ ተጫወቲ ጥይት ወዲኦም ስለ ዝነበሩ በቶም ብዙሓት ጋርድታት ተኸቢቦም
كلاتهم يقتلوا أما ترشاون أتوم بهوت ستروف خلته تجاوتي إيدهم يهو جنت حلي بزي محرت نتحدي قتلو نتحدي أبو أنتا هوسبيتال زنرت كل عن تخون نتوم قارتات حتى أنكم زلتونا نجرة نغم حروي لمنهم جنن كي حزنوا معون يقتلوا كلهم تم زواج نور تجاوت تقتلهم إنهون جون بين أحد بوتانا تتخصوا يترفوا تكسلا حتى تيت سلا زي ترفتهم إيدهم هيوم نتوم متعدرات نخمارو خوي مرتو دحر دقائقون إنهو دمت غيرو أتني حلاف خدانو تخدينو ناومي ماتسق جيجنا مجوات أزناقع كادو يلون نيجي هوني حتو إذا عيني تقار كتكبرن كاللغا حيال قطعاتو يتصبايا كالو يلون أتون نوح جيزة زفولت عاركو جون قبي أو قدميو قتلو جيهون أتو زفوتيو نايك أروا عاركو أو قدميو سلاس تقتلا حزينو الناخية أتو مراحي حدي قواي خيد زم عرافون كم جيلي ودا انت حرفتيخمو لايك لكم إذا شانلنا سابسكرايب بلوو تجيبنا خزان رخب سنايت أنحيد